ብምባል ሎሚ እውን ንሪኦ ቅድሚ ሕጂ ጀሚርናዮ ዝነበርና እዩ። እቲ ኣርእስቲ ከምኡ እዩ ዘሎ። እቲ እሙንን መስተውዓልን ኣገልጋሊ መን እዩ ዝብል እዩ ዘለና። እዚ ብሓደ ኮይንና ንክልተ ሰለስተ ቀዳም ወይ ሰዓት መዓልታት ርኢናዮ ኣለና። እንታይ እዩ ዝብል እቲ ቃል ኣምላኽ ዘገደሰና ወይ ዘበገሰና? ከምዚ ይብል፣ ሉቃስ 12:42፣ ጎይታ ኸኣ በለ፣ እቲ እሙንን መስተውዓልን መጋቢ ቀለቦም በብግዚኡ ዝህቦም፣ ጎይትኡ ኣብ ስድራ ቤቱ ዝሸሞስ መን እዩ? እንታይ ይብል ኣሎ ጎይታ? ጎይትኡ ኣብ ስድራ ቤት ዝሸሞስ መን እዩ ይብለና ኣሎ። ሃሌሉያ። ስለዚ ነቲ እሙንን መስተውዓልን መጋቢ ምዃኑ ወይ ኣገልጋሊ ምዃኑ ፈሊጡ፣ እቲ ጎይታሲ ኣብ ቤቱ ክሸሞ። እዚኣ እታ ቀንዲ ነጥቢ፣ እቲ ቀንዲ ትምህርተይ እዚኣ። ጎይታ እዩ ዝሸይም። ኣብቲ ቤቱሲ እሱ ይሸም፣ ባዕልኻ ድማ ትሽየም። ባዕሉስ እዚ መስተውዓሊ እዩ፣ እዚ እሙን ባርያ እዩ ኢሉስ ኣብ ቤቱ ባዕሉ የቐምጥ። ስለዚ ኩሉ ስልጣን ካብ ኣምላኽ እዩ። ካብ ስጋ ክህሉ ይኽእል እዩ፣ የለን ኣይንብልን። ኣብዚ ምድሪ ብዙሕ መንፈሳዊ ዓለም ስለ ዘሎ፣ እዚ ኸዓ ሓሳዊ ኣገልጋሊ እዩ። ናይ ሓሶት ኣገልጋሊ ወይ ናይ ሓሶት ኣገልገልቲ ኸዓ ይበሃሉ ማለት እዮም። እቲ ጎይትኡ ኣብ ኩላ ቤቱ ዝሸሞ ኣገልጋሊ ንሱ ግን መን እዩ? ሸያሚ ኣለና ኣሕዋተይ፣ ለኣኺ ኣለና ኣሕዋተይ። ኣብዚ ክተገልግል ኢሉ ዘቐመጠና ኣካል ኣለና። ስለዚ ተሓታትነት ኣለና ማለት እዩ። ባዕልኻ ባዕልኻ ክትሕተተላ። ባዕሉ ተቐሚጠካ ኸዓ መን እዩ ዝሕተተልካ? ንሱ እዩ። ኣሜን፣ ሃሌሉያ። ስለዚ እዛ መልእኽቲ እዚኣ እታ ቀንዲ መልእኽታ ከምታ ክብላ ዝጸናሕኩ፣ እታ ጎይትኡ ኣብ ኩላ ቤቱ ዝሸሞ እሱ መን እዩ? መን እዩ ካባና ኣብ ቤቱ ዝተሸመ? መን እዩ ካባና ካብ ጎይታ ተላኢኹ ዝተሸመ? ጎይታ ኣብዛ ቤተይ እዚኣ ዕየ ኢሉ ዝሸሞ መን እዩ? ከምቲ ዝበሎ ኮይኑ ዝዓዪ። ስለዚ ኣብ ዝሓለፈ ሰለስተ ክፋላት ርኢና ኣለና። ኣብኡ ኸዓ ሰለስተ ነጥቢ ርኢና፣ ብምጥቕላል ክንሪኦ ከለና እቲ ትምህርቲ። እቲ ቀዳማይ፣ ሕጂ እውን ክደግሞ ብኡ ስለ መተሓሓዚ ክኾነልና፣ እንታይ እዩ ዝብለና? መን ከም ዝለኣኾ ዝፈልጥ እዩ። ኣነ ኣብታ ቤቱ ክዓዪ ልኢኽኒ ዝብል ሰብ እንተልዩ፣ ኣገልጋሊ እንድሕር ኣሎ፣ እቲ ዝለኣኾ ኸዓ ኣካል ከኣ ዝፈልጥ እዩ። መን ከም ዝለኣኾ ይፈልጥ እዩ። ኣንቢብና ኔርና፣ ወንጌል ዮሃንስን ዘጸኣትን ናይ ሙሴን ናይ ዮሃንስ መጥምቕን ርኢና ኔርና። ብሓጺር ኣቢለ ክሪኦ፣ ቀዳማይ ወንጌል ዮሃንስ ምዕራፍ 1 33 እንተርኢና፣ እቲ ብማይ ከጥምቕ ዝለኣኸኒ ይብሎ፣ እቲ ብማይ ከጥምቕ ዝለኣኸኒ ለኣኺኡ ኣለዎ ማለት እዩ። እቲ ኢልዎ ዘሎ ንእግዚኣብሔር ኣምላኽ እዩ። ስለዚ ለኣኺ ኣለዎ ዮሃንስ መጥምቕ። ሙሴ ኸኣ ናብ ደቂ እስራኤል፣ ናብ ኣሕዋቱ ክልእኾ ከሎ እግዚኣብሔር ተገሊጹሉ። ኣብታ ትነድድ ቆጥቋጥ ሓዊ ሙሴ ክርኢ ምስ መጸ ኣብኣ ተገሊጹሉ። ስለዚ ንዓ ንህዝበይ ብኽያቶም ገዓሮም ሰሚዐ ወሪደ ኣለኹ፣ ሕጂ ክተውጽኦም ኢኻ ኢሉ ክልእኾ ከሎ ንርኢ ማለት እዩ። እቲ ካልኣይ ከኣኒ ኣገልግሎቱ ወይ መልእኽቱ ዝፈልጥ ኢልና። ዮሃንስ ኣጸቢቑ ኣገልግሎት ዝፈልጥ እዩ። ንሱ እንታይ ክገብር እዩ መጺኡ? ኣብ ምድረ በዳ ዝእውጅ ድምጺ፣ ጥምቀት ንስሓ ክህብ እዩ ተላኢኹ። ካልእ ዋላ ሓንቲ መልእኽቲ ኣይነበሮን፣ ንዓ ኸኣ ፈጺሙ ሓሊፉ። ስለዚ ዝፈልጡ እዮም። ሙሴ ኸኣ ንደቂ እስራኤል ካብ ፈርኦን፣ ካብ ግብጺ ንኸውጽኦም ተላኢኹ። ንሱ ኸኣ ፈጺሙ ሙሴ። ኣሜን። ስለዚ መልእኽቶም ከኣ ዝፈልጡ እዮም። እቲ ዕላማ ኸኣ፣ ሳልሳይ ከኣ ዕላማ ኣገልግሎቱ ዝፈልጥ እዩ። ንምንታይ ዕላማ እዩ ዝልእኸካ ዘሎ ኸኣ ይፈልጡ ነይሮም። ንምንታይ ዕላማ ኢና ኣብዚ ኮፍ ኢልና ዘለና? ንምንታይ ዕላማ ኢና ነገልግል ዘለና? ዕላማ ኣገልግሎትና እንታይ እዩ? ንምህናጽ እታ ማሕበር ድዩ ዋላስ ንምፍራስ እታ ማሕበር? እዞም ሰባት እዚኦም ንማሕበር ኣምላኽ ሃኒጾም እዮም ከይዶም። ከወዳድርዎም ጀሚሮም ንዮሃንስ መጥምቓን ንጎይታና የሱስ ክርስቶስ። እሱ ግን ኢሉ ንኸዮም ገንሸል ኣምላኽ ሓጢኣት ዓለም ዘርሕቕ ኢሉ ኣፋሊጥዎም ከይዱ። ኣነ ኣይኮንኩን እዩ ክብል ጀሚሩ። ኣነስ ጸራጊ መንገዲ እምበር ኣነስ እቲ ብርሃን ኣይኮንኩን ኢሉ። እቲ ብርሃን ግን ኣብ ማእኸልኩም ኣሎ፣ ዓለም ግን ኣይፈለጠቶን ኢሉ ንክርስቶስ ኣልዒሉ ከይዱ። ሙሴ ኸዓ ከምኡ ገይሩ። እግዚኣብሔር ኣምላክኩም ከምዚ ኸማይ ዝበለ ነቢይ ካብ ማእኸልኩም ከተንስኣልኩም እዩ። ንክርስቶስ ገና ኣሚቱ ኮይኑ ንሳቶም ክርስቶስ ከም ዘይኮኑ፣ እቲ መንገዲ ሓቂ ከም ዘይኮኑ ግን ከዓ ጸረግቲ መንገዲ እግዚኣብሔር ከዓ ኣብኡ እሙናት ገይሩ ኣብ ቤቱ ከገልግሉ፣ በታ ዝኸፈተሎም ጸጋ ከገልግሉ፣ ንህዝቡ መሪሑ ሙሴ ከውፅእ፣ ዮሃንስ ከዓ ንህዝቡ ማይ ንስሓ ኣዳልዩ ክጸንሕ፣ ንልቢ ውሉድ ናብ ኣቦታት ክመልስ፣ ልቢ ኣቦታት ከዓ ናብ ውሉድ ክመልስ፣ ነቲ ልዕል ዝበለ ትሕት ክብል፣ እቲ ትሕት ዝበለ ከዓ ልዕል ክብል እዩ መፂኡ ዮሃንስ ከዓ። ከምኣ ከዓ ፈፂሞም ሓሊፎም። ስለዚ ዕላማ ኣገልግሎቶም ከዓ ዝፈልጡ እዮም ኢሎም። ንባዕሉ ሃዋርያ ጳውሎስ ጠቒስናዮ ነርና። ምዕራፍ 9 ግብሪ ሃዋርያት ተሪእናዮ። ንምንታይ ዕዮ ከም ዝለኣኾ ይፈልጥ ነይሩ። ዕላማ መፅውዑ ጳውሎስ ፅቡቅ ገይሩ ይፈልጥ ነይሩ። ፍረ ሓወይ ብቐዳማይ ይገልፃ ነይሩ። ንየሩሳሌም ክድይብ እየ ምስ በለ ኣጋቦስ ዝበሃል ነቢ መፂኡ ክንበየሉ ጀሚሩ። ኣብ የሩሳሌም ከምዚኣ ገይሮም ክኣስርዎ ክቐትሉኻ ኢሎም። እሱ ግን ንምንታይ ከም ተፀውዐ ይፈልጥ ነይሩ። ክቡር ኣቕሓ ኢኻ ኢልዎ። ዋላ ክዛረቦ ከሎ ከምኡ ኢልዎ። እሱ ክቡር ኣቕሓ እዩ። ስለዚ ፅዋዕኦም ዝፈልጡ ሰባት እዮም ነይሮም። ፅዋዕኻ ምፍላጥ፣ ዕላማኻ፣ ኣገልግሎትካ ምፍላጥ፣ መን ከም ዝፀዋዕካ ምፍላጥ፣ ነዘን ሰለስተ እዘን እንድሕር ፈሊጡ ሓደ ሰብ ዕዉት ኣገልጋሊ እዩ። ፍረ ዘለዎ ነባሪ ፍረ ኸዓ ብምድሪ ዘይዕቀብ። ስለዚ እዚ ኣብ ዝሓለፈ ዝመሃርክዎ ወይ ዝረኣናዮ እዩ፣ ብሓደ ኮይና ዝሰማዕናዮ ዝተምሃርናዮ እዩ። ተመሊስና ኣብቲ ቪድዮ ክንሪኦ ንኽእል ኢና፣ ክተሓሓዘልና መታን። ንሎሚ ንሪኦ ኸዓ ራብዓይ ክፋል ለዋህን ሕያዋይን እዩ። ኣሜን። ኣሜን። ስለዚ ለዋህን ሕያዋይን ከዓ እዩ እዚ እሙን ኣገልጋሊ እዚ። ስለዚ እግዚኣብሔር ኣምላክ ከቕምጦ ከሎ ርህሩሃት ኣገልገልቲ እዩ ዘቕምጥ። ተጻረፍቲ፣ ሰጎግቲ፣ ኣፍረስቲ ኣይኮነን ዘቕምጥ፣ ሓቆፍቲ። ሃዋርያ ጳውሎስ ክጽሕፍ ከሎ ንሰብ ተሰሎንቄ ከምዚ ኢልዎ። ቀዳማይ ተሰሎንቄ ምዕራፍ 2 ፍቕዲ 7 ከምዚ ይብል እቲ ቃል ኣምላኽ ብሓደ ኮይና ክንነብሮ። ኣብ ማእኸልኩምሲ ከምታ ውሉዳ እትሓቁፍ መጥበዊት ኮይና ደኣ ርሕሩሓት ነበርና። ኣሜን። ሄሎ፣ ኣብ ማእኸልኩምሲ ከምታ ውሉዳ እትሓቁፍ መጥበዊት ኮይና ደኣ ርሕሩሓት ነበርና። ስለዚ ዋላ ጎይታ የሱስ ክርስቶስ ዛረበ፣ ኣነ ሕያዋይ ጓሳ እየ። እግዚኣብሔር ኣምላኽ ሓደ ባህርያቱ ሕያዋይ እዩ። ጎይታ የሱስ ሓደ ባህርያቱ ሕያዋይ እዩ። እቶም ዘለኹም ኣገልገልትኻ ሕያዎት እዮም። ዝድንግጹ ነባጊዖም፣ ዝድንግጹ ንቤት ኣምላኽ። ኧረ፣ ዝገርመካስ ሙሴስ ንእግዚኣብሔር ከማን ደው ኣቢልዎ። እዚ ህዝቢ ከመይ ጌርካ ከተጥፍኦ ኢሉ ኣብቲ ነቓዕ ደው ኢሉ። ንዝተበጀኻዮ ህዝቢ እግዚኣብሔር ተቖጢዑ ሓደ ግዜ ሙሴ ናብቲ ኸረን ምስ ደየበ ን40 መዓልቲ ለይትን ደቂ እስራኤል ዓልዮም ኣሮን ዝመራሕዮም ጠፊኦም ጸኒሖም። ከጥፍኦም ደልዩ እግዚኣብሔር። ንዓኻ ብርቱዕ ህዝቢ ክህበካ ኢልዎ። ኧረ እግዚኣብሔር ኣይፋልካን ኢልዎ። ስለዚ ካብቲ ምሕር ርህራሄ፣ ካብቲ ምሕር ሕያውነቶምሲ ኣብቲ መንጎ ብሄርን ሰብን ኮይኖምሲ ዘተዓርቑ ሰባት እዮም። ስለዚ እቲ ሕያዋይ ኣገልጋሊ፣ እቲ እሙን ኣገልጋሊ፣ እቲ መስተውዓሊ ኣገልጋሊ ደንጋጺ እዩ። ክገንሓካ ከሎስ ቀዲሙ ንሱ እዩ ዝነብዕ። ተሪር ልቢ ኣይኮነን ዘለዎ፣ ተሪር ሓሳብ እዩ ዘለዎ። ከቕንዓካ እዩ ደኣ ዝደሊ ዘሎ እምበረ ንዓኻ ወሪድካ ዘሎ ድኻም ይፈልጥ እዩ፣ ይርድኦ እዩ። ስለዚ ሃዋርያ ጳውሎስ ከመይ ይብለና ኣሎ? ከምታ ውላድ እትሓቁፍ መጥበዊት። ሃሌሉያ። ኣብ ማእኸልኩም ርሕሩሓት ነይርና እዩ። ዝሓቁፍ ልቢ ነይሩ ሃዋርያ ጳውሎስ። ዝድንግጽ ልቢ ነይርዎ። ዝክሮ ኢና። ንሰብ ኤፌሶን ዝጽልየሎም ከሎ ይጽልየልኩም ኣለኹ ኢልዎ። ነቲ ዝፈለጦ እግዚኣብሔር ኣምላኽ ክፈልጥዎ፣ ነቲ ዝጠዓሞ እግዚኣብሔር ኣምላኽ ክጥዕምዎ። ኤፌሶን ምዕራፍ 1 ፍቕዲ 16 ክሳብ 18 እንድሕር ኢና ከምዚ ይብል፣ ብጸሎተይ እንዳዘከርኩኹም ከየብኮርኩ ስሌኹም እመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጸዋዒኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። መዓልቲ ክንድዚ እዮም ነቲ ጸጋ ናቶም ከካፍሉ እዮም ዝደልዩ። ንበይኖም ክገብሩ ኣይኮነን ዝደልዩ። ነቲ ዝፈለጦ እግዚኣብሔር ከፍልጡ እዮም ዝደልዩ። እቲ መንገዲ እናጸረቡ ክሕልፉ ከዓ እዮም ዝደልዩ። ኣብ በሪኽ ወፂኦም ናብቲ በሪኽ ከውፅኡ ከዓ እዮም ዝደልዩ። ዘጽድፉ ኣይኮነን እዮም እቶም እሙናት ኣገልገልቲ። ኣብዚ ሎሚ ንሪኦ ዘለና ግን ከምኡ ኣይኮነን። ባዕሉ እቲ ኣገልጋሊ ማሕበር ኣምላኽ ኣፍሪሱ ዝኸይድ፣ ከም ደስ ዝበሎ ዝገብር ኣብ ቤት ኣምላኽ። ግን እቲ እሙን ኣገልጋሊ ከምኡ ኣይኮነን እዩ። ስለዚ ኣብ ቅድሚ ኣምላኽን ኣብ ቅድሚ እታ ማሕበር ኣምላኽን ኣብ ቅድሚ እቲ ምእመንን ኮይኖም ኣዝዮም ዘተዓረቑ ሰባት እዮም። ዝነብዑን ዝበኽዩን እዮም። ኤርምያስ ንዝክሮ እዩ። ክትነብዕ ኤርምያስ ከምዚ ኢሉ ምዕራፍ 9 ኤርምያስ ፍቕዲ 1፣ ነቶም ዝወግኦም ዝሞቱ ደቂ ጓል ህዝበይ ለይትን መዓልትን ክበክስ ንርእሰይ ዒላማይ ኣዒንተይ ድማ ፈልፋሊ ንብዓት ኮይኑ እንተዝኸውን መን ምሃበኒ? ከቃት ክልምን ደንገጽቲ እዮም ኣሕዋተይ። እቶም ቅኑዓት ኣገልገልቲ ርሕሩሓት እዮም ኣሕዋተይ። ናይ መን ደኣ ክወስዱ? ናይቲ ርሕሩሕ ዝኾነ ኣቦ፣ ናይቲ ለዋህ ዝኾነ ኣቦ። ሓቆፍቲ እዮም። ኣባረርቲ ይኮኑ፣ ሰጎግቲ ይኮኑ፣ መፍረስቲ ይኮኑ። ስለዚ ዋጋ ዝኸፍሉ ሰበይ እቲ ርሕሩሕ ኣገልጋሊ፣ እቲ ቅኑዕ ኣገልጋሊ። ናይ ሙሴ ታሪክ ክንሪኦ ከለና ኣዝዩ ዝገርመኒ እዩ። ሙሴ እቲ ዝወረዶ ከቢድ እዩ። ንብዙሕ ዓመታት ተጓዒዙ ጓሲዩ፣ ግን ነታ እግዚኣብሔር ዝበላ ወይ ነታ ደቂ እስራኤል ዝጓዓዝዋ ዘለዉ ዝኣትውዋ ዘለዉ ምድሪ ክሪኣ ዕድል ኣይረኸበን። ካብ ዝገርመኒ እግዚኣብሔር ከምኡ ኢልዎ ከሎ ክሳኻ ክትመውት ኢኻ ኢልዎ ከሎስ ኣብ ክንዲ ደቂ እስራኤል ክንዲ እቲ ዝወረዶ መዓት ዝሓስብ ሲ ብሰንኮም ተኸልኪሉ ክንሱ፣ ግን ንሱ ሓደ ነገር ለሚንዎ። እቲ ቅኑዕ ኣገልጋሊ እዚ እዩ ኣሕዋተይ። ከምዚ ኢልዎ ዘኍልቍ ምዕራፍ 27 ካብ 15 ተጀሚርና ከምዚ ይብል። ዘኍልቍ ምዕራፍ 27 15። ሙሴ ኸዓ ንእግዚኣብሔር ከምዚ ኢሉ ተዛረቦ። 16 17 እቲ ኣኼባ እግዚኣብሔር ጓሳ ከም ዘይብለን ኣባጊዕ ከይከውንሲ ኣብ ቅድሚኦም ዘውፅእን ኣብ ቅድሚኦም ዘእቱን ዘውፅኦምን ዘእትዎምን እግዚኣብሔር ኣምላኽ መናፍስቲ ኩሉ ስጋ ኣብ ልዕሊ ኣኼባ እዚ ዝኸውን ሰብኣይ መድብ። ኣይገርምን ዶ? ኣይትኣትዋን ኢኻ እኳ ኢልዎ እግዚኣብሔር። ንዓ ግን ኣብቲ ማዕዶ ኮንካ ርኣያ። ብምብራቕ፣ ብምዕራብ፣ ብሰሜን፣ ብደቡብ ንዓ ርኣያ ኢልዎ። እዚ ኩሉ ወሪድዎ ከሎስ፣ ካብዚ ኩሉ በረኸት ተኸልኪሉ ከሎስ፣ ግን ጾር ነይርዎ። ርሕሩሓት እዮም ይብለኩም ጸኒሐ። ደንገጽቲ እዮም። ነቲ ዋጋ ዝኸፈለሉ ህዝቢ፣ ነቲ መሪሖም ዘምጽዎ ህዝቢ ክገድፍዎ ኣይደለየን። መራሒ ዘይብሎም ክገድፍዎ ኣይደለየን። እሞ ኢያሱ ኣሎ እንዶ መንፈስ ኣምላኽ ዘለዎ ኢሉ እግዚኣብሔር ባዕሉ ሽዑ ንዑ ኢድካ ኣንብረሉ፣ ጸልየሉ፣ ንሱ ክስግሮም እዩ። ንስኻ ግን ንዓ ተኣንብ ንኣቦታትካ ሞት ኢልዎ። ከምዚ ናይ ሎሚ ኣገልጋሊ ኣይኮነን። ከምዚ ኣነ ዝገብሮ ነፍሰይ ፈትየ ዝመላለስ ኣይኮንኩን ኣገልጋሊ። ክብሪ ኣለዎ ኣገልግሎት ኣሕዋት። ክልእኮ ለእግዚኣብሔር ይፈልጥ እዩ ኣሕዋት። መን እዩ እቲ ቅኑዕ ኣገልጋሊ? እቲ ለዋህ ኣገልጋሊ? ስለዚ ንመን ነገልግል ከም ዘለና ንፍለጥ ኣሕዋተይ። እቲ ዝበፅሖ እኮ ከቢድ እዩ ሙሴ። ሃረር ዝበሎ እኳ እዩ። እሱስ እኳ ብመንፈሳዊ ነገር ዝጠመተ ዝረኣየ እዩ። እቶም እዮም ዝጓዓዝ ዘለዉ፣ ይኣትዉን ይኣትዉን ኣይፈልጡን እዮም። እሱ ግን ዝፈልጦ ዝጠዓሞ እዩ። ተኸልኪሉ ሙሴ። እቲ ንሱ ኣያጀቦን። ስለ ተነባጊዕ ደው ኢሉ። እግዚኣብሔር ኣምላኽ እሞ መራሒ ግበረንን ከም ዝኸመ ዘእተወን ዘውፅአን ናብቲ ርስቲ እቲ ኪዳን ዝኣተኸሉ ንኣብርሃም፣ ንኢሳቅ፣ ንያዕቆብ ክትፍጽሞስ መራሒ ግበር እዩ። ናይ ሎሚ ንርኢ ኣለና። ካብ ነብስና ጀሚርና፣ ካብቶም ኣቦታት ዝብሉ ጀሚርካ፣ ነብሲ ፍትወት እንታይ ገዲሰኒ? ማሕበር ኣምላኽ እናተገላበጠት ኣብ ማዕዶ ኮይኖም ይርእዩ ከስእኑ። እልፊ ዘይብሉ ኣሽማት እንድሕር ዝሽከም ኩሉ ጽዋዕ ንሱ ንወስዶ። ግን ሓንቲ ንዑ ዝበቅዕ የብልና። ፍረኻ እዩ ዝገልጸካ ኣሕዋተይ፣ ሽም ኣይኮነን። እቲ ሽምሲ ሽም ናይቲ ኣገልግሎትካ እዩ እምበረይ፣ ስቕልካ ኣብ መጽሓፍ ቅዱስ ስለ ዘሎ ሽም ኣልዒልካ ኣይትወስዶን ኢኻ። ሃዋርያ ስኢልካ ኣይተልዕሎን ኢኻ። ነቢ ስኢልካ ኣይተልዕሎን ኢኻ። ከምኡ ይኮነ እቲ ጓሳ፣ ከምኡ ይኮነ ሃዋርያ። ስለዚ እቲ እግዚኣብሔር ዝለኣኾ ወይ እቲ እሙንን መስተውዓልን ኣገልጋሊ ኣብ ኩላ ቤቱ ዝሽሞ እግዚኣብሔር ንሱ ዕጉስ እዩ፣ ንሱ ለዋህ እዩ፣ ንሱ ዓቃል እዩ። ሳሙኤል ከምዚ ኢልዎ፣ ቀዳማይ ሳሙኤል ምዕራፍ 12 ፍቕዲ 23 ተዳሪና ከምዚ ይብል ቃል ኣምላኽ፣ ኣነስ እታ ጽብቕትን ቅንዕትን መንገዲ ደኣ ክምህረኩም እየ እምበር ምእንታኹም ምልማን ምሕዳገይ ንእግዚኣብሔር ብምግዳልሲ ካባይ ይርሓቕ ኢሎም። ስለዚ ኣነ እንታይ ኢሎም? እታ ጽብቕትን ቅንዕትን መገዲ ክምህረኩም ከርእየኩም እየ ኢልዎም። ምእንታኹም ምልማን ከኣ ሓዲግኒ ኢሉ። ኣብ ቅድሚኹም፣ ኣብ ቅድሚ እግዚኣብሔር ከኣ ክቐርብ እየ ስሌኹም፣ ክጽልየልኩም። እቲ ቅኑዕ መንገዲ ከኣ ከርእየኩም እየ። መራሒ ነዚ እዩ ዝገብር። እሱ ባዕሉ እናጸደፈ እዩ ዝድፈካ መራሒ። ቅኑዕ መንገዲ ዘርኢ። ስለዚ ኣብዚ ሎሚ ግዜ ተበላሽዩ ዘሎ እቲ እሙን መስተውዓሊ ይኸውን ኣገልጋሊ ስለ ዝተሳእነ እዩ። እቲ ኣብ ቤቱ፣ ኣብ ኩላ ቤቱ ዝሸሞ ጎይቱ ኢሉ፣ ጎይቱ ኣብ ስድራ ቤቱ ዝሸሞ መን እዩ? መን እዩ ኣብታ ቤት እቲኣ ተሸይሙ ዘሎ? እቲ ጎይታ ሰማይን ምድርን ዶ ሸይመልና ኣሎ ኣሕዋተይ? እሱ ዶ ኣቐሚጥልና ኣሎ? ኩላና መልሲ እንደልየሉ ዝግባኣና ነገር እዩ ኣሕዋተይ። ስለዚ ለዋህ ሕያዋይ ዝብል ናይ ሎሚ መዓልቲ ዝረኣናዮ ኩሎም ድሕሪ ኢናዮም ኣብ መጽሓፍ ቅዱስና ዘለዉ ካብ ኣቦና ኣብርሃም ጀሚርካ ብምሎም ደንገጽቲ እዮም፣ ራሕራሕቲ እዮም። ስለ ህዝቦም ብርኪ እናኸፈሉ ዝሓልፍ እዮም። ኣይኮነን ኣብ ቤት ኣምላኽ ዘሎ፣ ኣብ ምድርና ዘሎ ከንብዓና ይግብኦ እዩ። ኣብ ከባቢና ዘሎ ከንብዓና ይግብኦ እዩ። ከብክየና ይግብኦ እዩ። ኣብ ቅድሚ እግዚኣብሔር ክንወድቕ ይግባኣና እዩ። ከም ኣገልገልቲ፣ ሓቀኛ ኣገልጋሊ ከም ዝነብር። ሎሚ ኣብ ፖለቲካ ኣቲና ኣመንቲ፣ ገሌና ተቃወምቲ፣ ገሌና ደገፍቲ፣ ገሌና ስግር ደገፍቲ፣ ገሌና ኣብ ማእኸል ዓድና ደገፍቲ ኮይንና ከም ኣመንቲ ንበሃል። ሓንቲ መዓልቲ ንእግዚኣብሔር ይንኳሕኩሕና ኣይንፈልጥን። ሓንቲ መዓልቲ ግን ስለ ደቂ ህዝብና፣ ስለቲ ዝረግፍ ዘሎ መንእሰያትና ግን በኺና ኣይንፈልጥን። ብሓቂ ካብ እግዚኣብሔር ዝተላእኽና ሰባት ግን እንኸውን ከምኡ ይኾንና ነይሩ። ብሓቂ ጽዋዕ ዘለና ሰባት እንኸውን ከምኡ ይኾንና ነይሩ። ነዛ ማሕበር ዘይከውን ጸጋ እንታይ ክኾነካ ጸጋ እንታይ ዝኾነ? እንታይ ክኾነካ ጸጋ ኣለኒ ትብል? እንታ ዘለኻ ማሕበር ብግቡእ ክተገልግል ዘይትኽእል? ብኸመይ እሙን ኣገልጋሊ ትበሃል ንስኻ? መስለና ኸውን ኣብዚ ምድሪ፣ ግን ኣይ ኣብዚ ምድሪ ረቢሕና፣ ኣይ ንእግዚኣብሔር ረቢሕና፣ ሓሊም ሓሊም ኣይንትረፍ ኣሕዋተይ። በቲ ዘለና፣ በቲ ጸጋ ዝሃበና እግዚኣብሔር እቲ ወሃቢ ጸጋ ንሱ እዩ። ንዑ ከዓ ምግልጋል እዩ። ረብሓ ንረኽበሉ፣ በረኸት ንረኽበሉ። ስለዚ ኣቦታትና ደንገጽቲ እዮም፣ ራሕራሕቲ እዮም። እቲ ቁኑዕ ኣገልጋሊ፣ እቲ መስተውዓሊ እሙንን ኣገልጋሊ ራሕራሕን ደንጋጽን እዩ። ስለ ከምኡ ዝኾነ እዩ ከዓ ኩላ ቤቱ ዝሽሙ እግዚኣብሔር ኣምላኽ። ተዓማጺ ግን ኢልዎ፣ ጎይቱ ከም ዝደንጎየ ምስ ፈለጠ፣ ምስቶም ግዳም ሓድር ክሰክር ይጅምር ኢልዎ። ነቶም ባሮቱ ኸ እንተነባቂዕኻ ክሃርመን ይጅምር እዩ። እቲ ቁኑዕ ግን ከምኡ ይኮነን ኢልዎ። ኢየሱስ ክርስቶስ ጎይታ እዩ። እስከ በዚ ነገር ክንጽሊ ኢና። ሃሌሉያ።